راديو إيرنا ناصا ድምፂ ኤርትራውያን ዕለታዊ ዜና ሃገራዊ ማሕበር ስንኩላን ኩናት ኤርትራ ብትሽዓተ ለካቲት ኣብ ከተማ ኣስመራ ዓመታዊ ጉባኤኡን ገምጋምን ኣካይዱ ነይሩ። እቲ ማሕበር ኣባላቱ ኣብ ንጥፈታት ምፍራይ ደርሁ፣ ምግፋፍ ዓሳ፣ ምፍራይ ሕብስቲባንን ካልእን ከዋፍሮም ይፅዕር ከም ዘሎ ገሊጹ። ኣብ 2023 ን405 ኣባላቱ ናይ 6 ሚልዮን ናቕፋ ልቓሕ ከም ዝሃበ ብተወሳኺ ተገሊጹ። እዚ ዝግለጽ ዘሎ ካብ ኤርትራ ዝወፁ ጸብጸባት ከም ዝሕብርዎ ስንኩላን ኩናት ኤርትራ ካብ ዝኾነ ግዜ ንላዕሊ ኣብ ቅርፋሕ ናብራ ከም ዝርከቡ ኣብ ዝግለጸሉ ዘሎ እዋን እዩ። ስንኩላን ኩናት ኣብ ዝወሃቦም ቆንጣሮ መሃያ ኣብ ጉዳያት ምርካብ መንበሪ ኣባይቲ ኣዝዮም ከም ዝሽገሩ ገለ ምስ ስድሮኦም ክጽግዑ ከለዉ ሓያሎ ድማ ኣብ ማዓስከራት ተጨቃጭቆም ይነብሩ። ኣብ ኣስመራ ማዓስከር ቃኘው ዝነብሩ ስንኩላን ንኣብነት ኣብ ብሕታውነቶም ክሕልውሉ ዘይክእሉ ብከብሒ ወይ ባኮስ ተመቃቐለ ኣባይቲ ተጨቃጭቆም ከም ዝነብሩ ንዓይኒ መስኻክር ይገልጹ። ንስንኩላን ተባሂሉ ኣብ ቪላጆ ፊቲትኣይ ዝተሰርሐ ኣባይቲ ንኻልኦት ሰራሕተኛታት መንግስቲ ድሕሪ ምውሃቡ ሓያሎ ስንኩላን ኣብ ተስፋ ምቑራጽኦም ዝርከቡ። ስንኩላን ንምምሕያሽ መነባብሮን መንበሪ ኣባይትን ዝምልከት ናብ መንግስቲ ተደጋጋሚ ጥርዓን እኳ እንተቕረቡ ዛጊት ሰምዖም እዝኒ ኣይረኸቡን። ንገለ ክፋል ትግራይ ተቆጻጺሩ ዘሎ ሰራዊት ኤርትራ ብዝምታ ከብቲ ምጭዋይ ሰባትን ይኽሰስ ከም ዘሎ ትካላት ረድኤት ውድብ ሕብራት ሃገራት ምርኮስ ብምግባር ማዕከን ዜና ኣሶሽትድ ፕረስ ገሊጻ። ብመሰረት ጸብጻብ ብ22 ጥሪ ሰራዊት ኤርትራ 8 ጓሶት ምስ የድጎምን ኣግማሎምን ብ5-6 ታሕሳስ ዝሓለፈ ዓመት 6 ሓረስቶት ምስ 56 ጥሪቶም ኣብ ሓደ ከምኡ ኣጋጣሚ እውን ልዕሊ 100 ጥሪት ከም ዘመቱ ተፈሊጡ። ኣብ ልዕሊ እዚ ሰራዊት ኤርትራ ሒዝዎ ዘሎ ከባቢታት ትግራይ ደርቂ ጥቂዑ በምህላው ሓያሎ ሰባት ብሰንኪ ጥሜት ይሞቱ ከም ዘለው ትካላት ረድኤት ድማ ኣብቶም ሰራዊት ዘለዎ ዝኽልከሉ ብምዃኖም ሓገዝ ክገብሩ ከም ዘይከኣሉ ይገልጹ። ነዚ ኣመልኪቱ ሚኒስተር ዜና ኤርትራ ኣቶ የማነ ገብረኣብ ኣብ ዝሃቦ መግለጺ ኩሉ ኣብ ልዕሊ ሰራዊት ኤርትራ ዝበሃር ዘሎ ክሲ ጻዕዳ ሓሶት እዩ ብምባል ነጺግዎ። ብቀዳም 10 ለካቲት ዕጡቃት ሃይማኖታዊ ጉጅለ አልሸባብ ኣብ ልዕሊ ወተሃደራዊ ማዓስከር ሕቡራት ኢማራት ዓረብ መጥቃዕቲ ካይዶም። በቲ ኣብ ከተማ መቃዲሾ ዝተገብረ ሃንደበታዊ መጥቃዕቲ 4 ኢማራቲን ሓደ ባሕሪናውን ክቕተሉን ከለዉ ሓያሎ ካልኦት ድማ ቆሲሎም። መሪሕነት አልሸባብ ናይቲ መጥቃዕቲ ሓላፍነት ብወግዕ ብምቕባል እቲ መጥቃዕቲ ዝተኻየደሉ ምክንያት ሕቡራት ኢማራት ዓረብ ንመንግስቲ ሶማል ዝድግፍ ብምዃኑ እዩ። ሕቡራት ኢማራት ዓረብ ኣብ ሶማልያ ወተሃደራዊ ማዓስከር ዝኸፈተት ንወተሃደራት ሶማልያ ስልጠና ንምሃብን ቅርስና መራኽብ ንምክልኻልን እዩ። ሕቡራት ኢማራት ዓረብ ብተወሳኺ መሃያ ወተሃደራት ሶማልያ ኣብ ምኽፋል እውን ትተሓጋገዝያ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤርና ናጻ ድምፂ ኤርትራውያን